ዌልካም ኣብርሃለይ። ቴንክ ዩ፣ ቴንክ ዩ። እንኳዕ ሓጎሰካ። ሓጎስ ኩላትና ኣቶ እስክንድር። ደሓን ዶ ኣሎ? ትካል ከመይ ኣሎ? ደሓን ድዩ? ከመይ ይኸይድ ኣሎ? እንታይ ደሓን ኣለዎ ኢልካዮ ኢኻ? እዚ ናይ ሚድያ ትካልና ዶክተራት ዓዲሙ ይረብሐ፣ ፕሮፌሰራት ዓዲሙ ይረብሐ፣ በቃ ኩሉ ብላሽ ብሪውሪው ኢሉ ዝርእየልና የለን። 40 50 ሽሕ በጺሑ ደው ኢሉ። ብኣይ ክትከሓሱ ኢኹም ኣቶ እስክንድር። ብሊቭ ኦር ኖት፣ ብኣይ ክትከሓሱ ኢኹም። ኣነ ብውን ሜድያታትና ተበላሽዩ፣ ተዓዛቢ እንድዩ ስኢኑ ዘሎ። ብኣብርሃለይ ወልዳይ፣ ብሊቭ ኦር ኖት። ሕጂ እስኻ ብምንታይ ኢኻ ተመሪቕካ? ብቲያትሪክ ኣርት፣ ብድራማ እየ ተመሪቐ። ዋው፣ ፐርፌክት። የቐንየለይ። ከም መስራሕ እኮ ብዙሓት ተዋሳእቲ ብድራማ ኣብ ትካልና ኣስሪሕናዮም እንዲና። እዋ። ግና ብውጽኢቶም ሕጉሳት ኣይኮናን። እንታይ እዩ ዝግበሮ ደኣ? እንታይ እዩ ዝግበሮ ደኣ? ኖ፣ ደሓን፣ ብዛዕባ ቪውስ ከይትጭነቑ፣ ንዓይ ሕተቱ። ብእውነት፣ ብእውነት፣ ኣብርሃለይ ወልዳይ ሕተቱ። በቃ ጽቡቕ ደሓን። ንስኻ ኸኣ ከም ሰብካ ትፍትን። ውጽኢቱ ድማ ቀስ ኢልና ንሪኦ። ጸገም የለን፣ ብዛዕባ ውጽኢት ንዓይ ሕተቱ። ሓራይ ጽቡቕ። 40 ሚእታዊት ኣታዊ ንዓኻ እዩ። እሺ። ግብሪ መንግስቲ ኸኣ ንዓኻ ይምልከት። ቅቡል፣ ቅቡል ኣቶ እስክንድር፣ ቅቡል። ተዳሊኻ ዲኻ? ተዳልየ፣ ተዳልየ፣ ወዲኤ። ካሜራ ሬዲ። እወ። እሞ ጽቡቕ ዕድል። እሺ፣ የቐንየለይ፣ የቐንየለይ። ዝኸበርኩም ተዓዘብቲ፣ ንሎሚ ንዓኹም ይበቅዕ እዩ ዝበልክዎ ኣርእስቲ ሒዘ እየ መጽየ ዘለኹ። ሓበሻን ሕቶታትን እዩ ዝብል። እወ፣ ሓበሻን ሕቶታቱን። ንምንታይ ኢና ሓበሻ ሓተትቲ ኮይንና ዝብል እዩ። ካብ ነብሰይ ጀሚርካ ማለት እዩ። ንምንታይ ኢና ሓበሻ ሓተትቲ ኮይንና? ንኣብነት፣ ሓደ ዓርክና ሓዳሽ BMW ምስ ዝገዝእ፣ እሞ ኸዓ ናይ ማእኸላይ መነባብሮ ወይ ከዓ ናይ ድኻ ምስ ዝኸውን፣ ተቐዳዲሙ ኣብ ኣእምሮና ዝመጽእ ካበይ ሰሪቑ? ውርሻ ጸኒሕዎ ድዩ ናይ ኣቦኡ? ኣዲኡ ባንክ ዘቐመጠትሉ ነይሩ ድዩ? ወይ ንሱ ኣየር ባየር ኣጋጭዩ ድዩ ገንዚቡ? ካበይ ገዚእዋ እታ መኪና እየ ዝብል ሕቶታት እዩ ዝለዓል። ንምንታይ ሓበሻ ሓተትቲ ኮይኑ? ንምንታይ ኣነ ሓታቲ ኮይነ ኢለ ነብሰይ ምስ ሓተትክዋ፣ 100,000 ኦንላይን ስሒቖም ክኾኑ ኣለዎም በዓል ምሉእ ተስፋ። ክልተ፣ እንታይ፣ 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 እንታይ 2,000፣ እንታይ፣ እንታይ 2,000፣ እንታይ 2,000፣ 2,000፣ 2,000። ኣብርሃለይ፣ ቅድሚኻ እውን እኮ ዶክተራትን ፕሮፌሰራትን ጸኒሖም እዮም። ናትካ ሓይሽ። 2,000 ኣቶ እስከንድር፣ ሙሉእ ለይቲ ዓይነይ ክሳብ ዝዓውር ግጥም ሓዲረ። እሞ እንታይ ይገበር? ሕጂ ግን ናይ መወዳእታ ሓንቲ ዕድል ክበካ እየ። እንታይ ኢና ንገብሮ? ኣበይ ኢና ንኣትዎ? ኣበይ ኢና ክንኣትዎ መወዳእታ? ጽቡቕ ኣለኻ፣ እሞ እንታይ ክንገብር? ስለዚ ንሕና ካብ እንድሕር ተዓዛባይ ዘይፈትዎ፣ ንሕና ንረብሕ፣ ንስኹም ኣይትረብሑ። ስለዚ ተተሓሒዝካ ሸለው ናብ ገደል እዩ። እንታይ ደኣ ክንቋየቕ ምስ ጀመርናስ ናብ 3,000 ደይቡ? እወ፣ ሓንቲ ዕድል ክትፍትን ኢኻ። በል እስከ ሃበኒ ወደይ፣ ካልኣይቲ ዕድል እወ። ጽቡቕ፣ ሓንቲ ዕድል ፈትን። ኣህ፣ እዋይ መጻወቲ ኮይና ሜድያ። ኣታ ኣነ ደኣ እሞ ድዛረቦ ሓሶት ኣሎ ድዩ? ሓሶት ሪኢኹም ትፈልጡ? እቶም ኣብዚ ዘለኹም ትርእዩ፣ እቶም ኣብኡ ዘለኹም ካብ እዝንኹም ሰምዑ። ዋ! ኣታ ዓይንኻ ይርእየኒ ድዩ? ዋ! 40,000 ሰባት በዚ ናይ ኦንላይን ስራሕ እንዳተዓዘቡንስ በዚ ማእኸል ጥሒስካ ትሓልፍ? ቁሩብ ኣይትሓፍርን? ሓፍተይ፣ ኣጋጣሚ ኣስጊለ ጸኒሐ፣ ሓሳብ ኣኽቢደ ጸኒሐ፣ ኣይተረድኣንን ሓሊፈ። ንዓ በል፣ ንዓ፣ ንዓ ባዕልኻ ጥራሕ ሕጂ ኣቲኻ ቅሬታ ሕተቶ። ንመን? ንዓ ባዕልኻ። ንመን? ዋ፣ ነዘም ፈለወረይ 40,000 ተዓዘብቲ እኳ እዮም በዚ ዝከታተሉኒ ዘለዉ። 40? ከመይ? ንመን? ኣበይ? ኣብዚ ሕጂ። ሰላማት፣ ሰላማት፣ 40,000። ከመይ ኣለኹም? ደሓን ዶ ቀኒኹም? ይቕሬታ፣ ኣጋጣሚሲ ሓሳብ ኣጽዒቐስ ጊለ ኮይነ ዓይንኹም ድፍን ኣቢለኩም ሓሊፈ። ብልቢ ይቕረ ግበሩለይ። በቃ፣ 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 ሕጂ በቃ፣ ተረዲእዎም ኣሎ። 40 ተረዲእዎም፣ 40? እወ፣ ተረዲእዎም፣ ተረዲእዎም ኣሎ ጥራይ፣ በቃ፣ ሕጂ ቻው ጥራይ፣ ቻው፣ ቻው፣ ቻው። 40? ሓንቲ ሕቶ ዶ ክሓተኪ? ሓራይ፣ ጸገም የብሉ፣ እንታይ እዩ? ከመይ ፕሮፌሰርን ዶክተርን ዝሪኦ ስኢኑ 10 ዘይረኣይዎስ፣ እንታይ ተመሓላልፊ ስለ ዘለኺ ኢኺ 40,000 ዝኣኽሉ ኦንላይን ዝርእይኺ ዘሎ? ወጊሓትካ ዶ መዓረይ? ኣብቲ ኣደ ፍንትት ኢልካ ትዕዘበኒ፣ ሽዑ ትመሃሮ። ናብቲ ናህና ነገር ንእቶ። ከምቲ ዝነገርኩኹም ማለት እዩ። ኣስሊ ናምበር ዋን ከኣ እምበር። ሚካል ዓተኽ ደኣ እሞ ንመን እያ ከምዚ ክትብሎ? ምስ መን እያ ክትወዳደር? እዋ። እቲ ቀዳማይ ሰብኣያ እኮ ምስ ቤስት ዓርኩ ክትዘውር ኣብ ኣፍ ደገ ሆቴል እኮ ኢድ ከፈንጂ ሒዝዋ። ኣታ እዚኣ ፍልይቲ እያ፣ ፍልይቲ እያ። ወገሪ ኢታ ኣታትዋ በቃ፣ ትምሽካዕስ ናተይ ኢላ በቃ ሒዛቶ በቃ። እዛ ዓርከይ፣ ትማሃር ኣለኻ ዶ? ዩኒቨርሲቲ፣ ኮሌጅ፣ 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 ከምዚ ዘይመሰለኒ ኣነ ደኣ። ሕጂ ግዳ ከመይ ኣለኹ? መጻጽየ ዶ ገለ ነብሰይ ገለ መለ? ቤላ ዶ ኣለኹ? ቅርጸይ ገለ መለ ገለ ገለ። ከመይ ኣለኹ? ከመይ ትርእዩኒ ኣለኹም? እሞ ጋይስ፣ ኣብዚ ኣኽለና። ናይታ ብዛዕባይ ከኣ ሃተፍተፍተፍተፍ ትብል ደላ ጓል ከኣ ንጽባሕ ቀዳም ሒዘልኩም ባዕለይ ክመጽእ ናይዛ ዕብዲት። ቻው ባይ። ኣታ ጎሰስ ኣይትበል። እዋኑ እዋን ውራውራ እዩ ማዕረይ። ነብስኻ ኣይተዕብራ። ሎሚ ብዶክተር ዝግደስ ሰብ የለ። እወ። ፕሮፌሰር ዝብህግ ሰብ የለ። ኩሉ ሎሚ እንታይ ደገድሰካ ክነግረካ ዶ? ሓሶት፣ ወረ፣ እዚኤን ጥራየን ጸርፊ ኸኣ ምስኣ። ጸርፊ። ወደሓንካ መዓረይ። ክብረት ሃበለይ፣ ክብረት ሃብ። ካብቶም ካልኦት ብኣኺ ዝተምሃርናዮ ይበዝሕ መቸስ። ን40,000ሲ 4 ዓመት ዩኒቨርሲቲ ምምሃር ኣየድልየካ? 40 ጸርፊ፣ 40 ሕሜታ፣ 40 ጸለመ። ንሕና እንዲና ደኣ ድሒርና፣ ሃ? ኮተት ንዩኒቨርሲቲ ኮተት። የቐንየለይ ፕሮፌሰር ለገሰ እየ። ናይ ልምዓት ትምህርትና ሳይኮሎጂ ኮይኑ፣ ንምንታይ ግን ፍትሕ በዚሑ? ወይ ድማ ባህርያትና ክላወጥ ጀሚሩ? ዝብል ሕቶታት ክምልስ ክፍትን እየ። ወዲ ሰብ ብመሰረቱ ኣብ ባህልን ልምድን ዝተመርኮሰ ማሕበራዊ እንስሳ ከም ምዃኑ መጠን፣ ማለት፣ እማእ፣ እንታይ ዓይነት ግዜ ኢና በጺሕና? 50 ሰብ ጥራይ ክርእይዎ? እዚ ስራሕ ኣይኮነን፣ ገዲፈዮ ኣለኹ። ፕሮፌሰር። ንገንዘብ ክብል ክብረተይ ኣይሕስርን እየ። ገዲፈዮ ኣለኹ። በቃ ጽቡቕ ይገደፍ። በቃ፣ በቃ፣ ገዲፈዮ ኣለኹ፣ ኣቋሪጸዮ ኣለኹ፣ በቃ፣ ገዲፈዮ ኣለኹ። 50 ሰብ ከምህር እንታይ ትምህርቲ ኮይኑ እዚ? በቃ ጽቡቕ ኣቋርጾ። በቃ፣ በቃ፣ ገዲፈዮ ኣለኹ። ረብሓና እዩ ዘገድሰና። በቃ፣ ገዲፈዮ ኣለኹ። ዋ። እስከ ጋይስ፣ ታፕ፣ ታፕ፣ ታፕ። ቤላ፣ ቤላ ትኸይድ ኣላ። ሚሊ፣ ሚሊ። ቤላ፣ ቤላ፣ ቤላ ኣላ። ዋ፣ ሄይ፣ እንታይ ኮንካ ተጠሊዕካ ትጥምተኒ ኣለኻ? ንዓይ ትመስል ጠፊኣትካ ወይስ ነገር ኣለካ እዩ ምሳይ? ነገር የብለይን ዝሓፍተይ፣ ግን ሕቶ ኣለኒ ክሓተኪ ዶ? ውይ፣ ሓንሳእ እሞ ጋይስ በጃኹም። ኣቱም ሓንሳእ በጃኹም ተጸበዩኒ። ከም ገለ ዓይነት መንቀኛ ዝኾነ ሰብ ኮይ በዚ ቅድመይ። ኣደድ። ጽናሕ ሓንሳእ ፕሊስ፣ ፕሊስ ጋይስ፣ ቀሪበ ሓንሳእ። ሃ፣ እንታይ ኢኻ ኮንካ? እንታይ ሕማምካ? መጀመርታ እንኪ፣ እንኪ እቲ ጃኬት፣ ቁሪ ከይትወስዲ እንኪ በጃኺ ኢለኪ፣ ጃኬት ክትኸደኒ። ዋእ፣ ሰዲድለይ ዶ? እንታይ ይምልከተካ ብዛዕባ ጥዕናይ? ስራሕካ ግዳ ዘይትገብር? ከምኡ ሓይሽ? ይሓይሽን ፈረቓን። ኪድ ስራሕካ ግበር ሕጂ ስራሕኒ። በስመ ኣብ ወወልድ መንፈስ ቅዱስ። እምበኣር እዚኣ ስራሕ እያ ኣኺልዋ በቃ። ስራሕን ፈረቓን። እዚ ተናኺልካዮ ዘለኻ ቻነል ናይ ግለይ 120,000 ዝከታተልዎ ዘለዉ ሰባት እዮም። 120,000 ሰብ ነዚ ጭርምራም ክዳን ሳዕስዒትን ይርእይዎ ኣለዉ። ኣንታ እታ ዓለም እባ ተወዲኣ ሱቕ ኢልና ኢና ንሕና እምበር። ሓወይ ክሓተካ እንዶ? ሕተት ሕራይ። 40 ዓመት ኣብ እስር ቤት ኣሲሮም ሎሚ ድዮም ፈቲሖምኻ? ተኣሲረ እኳ ኣይፈልጥ። እሞ ናይ ኣእምሮ ጸገም ኣለካ ድዩ? ክሳብ ትማልስ ጥዑይ እየ ነይረ፣ ሕጂ እንድዒ። እሞ ኺድ ሕክምናኻ ተመርመር። ግዜ ገዲፍካ ተዓዚሩ ኣሎ። እንድሕሪ ዘዝተረፍኩም ኮነሳስ እኮ ነብስና ኣብ ዘመነ ኦሪት ክንረኽቦ ኣይኮና። ኪድ ሕጂ በጃኻ ስራሕኒ ስራሕ ኣለኒ። ኪድ ስራሕካ ግበር። ሰድለይ ዶ? ሶሪ ጋይስ ጓል። ሚሊ ሚሊ። ኖ፣ ኖ፣ ኖ። እታ ፕላኔት ገዲፋትና ኣላ፣ በይንና ኢና ተሪፍና ዘለና በቃ። እዚ ደኣ እሞ ተወዲኡ። ብላሽ፣ ብላሽ። ቤላ ኣላ፣ ቤላ፣ ቤላ ትኸይድ ኣላ። ታፕ፣ ታፕ ጋይስ፣ ታፕ፣ ታፕ። ዶክተር ሰረቐ እበሃል። ኣርእስትና ንሕማም ጨጎራ ዝምልከት እዩ። ሕማም ጋስትራይት ወይ ጨጎራ ብኣጋ እንተ ደኣ ፈሊጥካዮ ብቐሊሉ ክፍወስ ዝኽእል ዓይነት ሕማም እዩ። ሕማም ጨጎራ ብዝተፈላለዩ ጠንቅታት ዝብገስ ሕማም እዩ። 100? 100 ሰባት ጥራይ? ኣብ ዓለም ብሚልዮናት ዝኣክል ብጋስትራይት እንዳተሳቐየሲ ኣብዚ 100 ሰባት ጥራይ ክከታተሉና? 100? ዶክተር፣ ፕሮፌሰር እውን ካብዚ ናትካ ዝኸፍእ ኣጋጢምዎ ጸኒሑ። ናትካ ከማን ሓይሽ 100፣ ናቱ 50 ሰባት ጥራይ እዮም ርእዮሞ። ስለዚ ምሳኹም ዝነበረና ናይ ስራሕ ውዕል ኩንትራት ከነቋርጾ ተገዲድና ኣለና። ዶ? እወ። ብትን ይበል። ዋ፣ ብትን ይበል። ዝርግ ይበል። ዋ፣ ዝርግ ይበል። ክብረተይ ክሸይጥ ኣነ ነዚ ቁንጣሮ፣ ንቁንጣሮ፣ ንቁንጣሮ ሲ ክብረተይ ክሸይጥ። እሞ እንታይ ክንገብር ብትን ዶክተር? ይበል ኢለካ ኣለኹ። ብትን ይበል። ከመይ ውዒልና ኣቶ እስክንድር? መርሓባ ኣብርሃለይ። ደሓን ዲና? ደሓን ዲና? ከመይ ውዒልካ? መስገኖ፣ ነመስግኖ ንዕኡ፣ ነመስግኖ። ከም ቆጸራይ ሓድሽ ስርሐይ ወዲኤ መጺኤ ኣለኹ። ፕለይት ይወላዕ። ኣይ ኣብርሃለይ፣ ክንደይ ሰብ እሞ ዘይተዓደመ ኣብዚ ትካል፣ ግን ዋላ ሓንቲ ቁም ነገር ኣይረኸብናሉን። ብቐዳማይ ተዛሪበ እየ። ኣነ ድሕሪ ሕጂ ናብ ትካልኩም ዘይኮንኩ፣ ንስኹም ኢኹም ከም ጽላሎት ደድሕረይ ክትመጹ። ናይ ብልበ እየ ዝዛረብ ዘለኹ። ወልዕዋ። ፕለይ ኢት። እወ። ይወላዕ። እዚ ከም ዝደለኽዎ ተዘይመጽዩ፣ ኣብዚኣ ቦታ፣ ኣብዚኣ ኣቶ እስክንድር፣ ቱ በሉለይ፣ ኣብዚኣ፣ ኣብዚኣ ኣይውልውላን እያ። ቱ ትብሉለይ፣ ኣብዚኣ፣ ኣብዚኣ። ኣዎ፣ ይረአ። ወልዕዎ። እስኻሲ ጥዑይ ኩላሶ ዘይበላዕኻስ ሻንፎት ጓል ትኹልስ መን ኢኻ እስኻ? ትሙጥሙጥ? ኣታ ኪድ፣ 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 ኪድ ከይርእየካ። ኪድ፣ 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 ኪድ። ኣታ ኪድ፣ ኪድ፣ ኪድ። በዕሉ እስኺ ቁሩብ ኣይትሓስብን? እዚ ቀስ በሊ ንዒ። እዚሲ ወፊሩ ድዩ ዝኣቱ? ደሞዝተኛ ድዩ? ተራ ኮተቴሲ እንታይ ክገብረልኪ? እስኪ ረይ፣ እስኪ በዓል ንሕናስ እንታይ ንኹን? እስኪ ኣይነደንግጸክንን? እንታይ ንኹን ነው ናይ ብሓቂ ንገርኒ። ቴልሚ፣ ቴልሚ፣ እንታይ ንኹን? ሰልዲ የብሉ፣ ጥዑይ ክዳን የብሉ። ቁሩብ መልክዕ ኣሎ፣ መልክዕ ከዓ ኩላትና ይግደፍና እስኪ በጃኺ። ሓቂ ሓይሽ ምስ ረኣኹኺ ኣነ ጉሂ እየ በቃ። 200,000። ገዛ ክራይ ክፈል ተባሂልካ ንዝመጽእ ወርሒ ዶ ኢልካ? እወ። እንታይ ደኣ ኾንካ ኣፍ ኣፍ ጓል ክትጣወቕ ጸኒሕካ? ኣይኮነን። ኣይኮነን። እቲ ገዛ ክራይስ መን ይኽፈሎ? ገዛ ክራይ ተበልናኩም ሓንሳብ ጽንሐለይ። ፍቕሪ ተበልካ ቀልጥፍኒ። ምስ መን ኣበይ ኢና ክንወስደኩም? ሓቂ ሪያሊቲ ክብሉ መዓንጣና ኣውፂኦምና። ፀይቅኻ እናሰራሕካ ሚልዮናትካ ዶ ቪውስካ ትእክብ ዋላ ነገር ተምፅእ ፋንታ እኳ ሰቲና። 300,000። እዋእ፣ 500,000። ሕርድ ኣበል፣ እወ፣ ክንካፋእ ኢና። እወ፣ በዚኣ ትርከብ ክፍኣት ብምስራሕ ሚልዮናት ትመልእ። ምሂርካ ይመጽእ፣ ምዒድካ ይመጽእ ሰብ ሎሚ፣ እወ። ዓይነይ ድዩ? ሚልዮን? ኖ፣ ዓይነይ ኣይኮነን ኣቶ እስክንድር። ድሕሪ ናይ ዓይኒ ጸገም ኣለኩም ተመርመሩ። ንመርመር ኩላትና። ዋው! ኮበሮ፣ ኮበሮ፣ ኮበሮ! ሰውን በል ኣንታ ጎበዝ መስርዕ ከይትጽይቕ። ሜድያ ነድያ፣ ኣብ ሜድያ ነድያ፣ እወ ነድያ፣ ኣትያ ዕዳ፣ ጥበብ የላነ ኣተሰዲዳ፣ ባህሊ ኩላ ኣርሒቓ ዓዳ፣ መጻወቲ ኮይና ዓውዳ። ሜድያ ነድያ፣ ኣብ ሜድያ ነድያ፣ ካሕካሕ ኢላ ኣተበሊላ፣ ንቡር የለነ ተጸሊላ። ናበይኺ? ናብቲ ሚድያ። እንታይ ኣሎ? መውዓል እንድያ፣ መሕደር እንድያ፣ ኣብ ቅላው ሰብ ኣልሰድያ፣ ጓል ክሪኡ ከም መሃያ። ፌስቡክ እንታይ ኣሎ ሰብ ከተክል እናበይኺ ናብቲ ዩቱብ እንታይ ኣሎ ሰብ ከክብ ሰልዲ እክብ እናበይኹም ኢንስተግራም እንታይ ኣሎ መዓት ነውራም ክዳውንቲ ጭራም ጭራም እናበይኹም ቲክቶክ ኣሎ ዛዕንኪላለወ ጸለም ኣሎ መርገም ኣሎ ጸርፍን ኣሎ ሕግን ባህልን ዘይክልክሎ ወይ ህውተታ ሊቂ ጭፍሊቂ ዝኾነ ዘበናንታ ወይ ብልሽት ወይ ብልሽት። ሓሚሙና እዚ ግዜ ዓቢዱና እዚ እዋን ኩሉ ወዝቢ ዝሓልል ስሒትዎ ንሚዛን ንዓይ ንዓይ በዚሑ ኣሎ ኣነ ኣለዎ ኮይኑ ኣብ ወጋሕታ ዝዓርብ ተካሊባ ዘበኑ ቄናኒባ ዘበኑ ግናይባ ዘበኑ ግልባጢባ ዘበኑ። እንታይ እሞ ክገብር? ሰሓባት ዓባይ መስርሕ ኣይትቑረፃ። ሓሚሙልካ ኣይትኸዶ ደኺሙልካ ኣይትምዕዶ ናይ ሎሚ ባዶ ባዶ ወረጃኹም ብማዕዶ ትዝንጥሎ በግህዶ ብቓዛ ተሰንብዶ ተደለኻ ትኽሕዶ ተደለኻ ትምዕዶ ብኦንላይን ትነግዶ ብዕሽነት ትኸዶ ኢድ ነሲኻ ትሰዶ። ሜድያ ዕብዲ ዘረገቶ በዓል ይንእሱታ ደሓን ኩኒ ክብረት ተረሲዓ ሕንከት ነውሪ ደሓን ኩኒ መጺኦም ክጅንንኒ ሜድያ ቻው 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 ሜድያ ደሓን ኩኒ መዓ ሰላማ ሜድያ ባይ ባይ። እንታይ ተረኺቡ ኣሎ ሎሚ ቅነ? ኩሉ ሰብ ሚቲቪ፣ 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 ሚቲቪ። ይህናይ ደኣ ደጊም ኣኸለ በቃ ባስታ ባስታ ኣስናንጫሕ ብሰሓቕ ትዋሕ። ሰዓት 6 ኢለ ገዛ ይኣቱ። ገዛ ብጽምዋ ተበሊዑ መቓብር መሲሉ ኣፉ ከፊቱ ክውሕጠኒ ደልዩ ገዛ። እንታይ ደኣ ክገብር እሞ? ኣነ ኣብዚ ጉዳይ እዚ እንታይ ግበር ትብሉ ኣለኹም ፈጺሙ ይተረድኣኒ። ኣነ እውን እኳ ኣሉ ኢልካኒ ኣይኮንኩን ዝብለካ ዘለኹ። ታውካ ደኣ ንዓኻ ዶ? ገነት፣ ገነት። ግን ከኣ ኣነ ንበይነይ ጥራይ ዝፈልጦ ሚስጥር ከኣ ኣይነገረትን። እሞ ኣነ ከኣ ዝፈልጦ የብለይን እብለካ ኣለኹ። ድላይካ ግበር። መዓስ እዚ ጥራይ ናይ ዝተፈላለዩ ስነ ጥበባውያን ሓጸርትን ተኸታተልትን ፊልምታት ብሚቲቪ። ካብቲ ዶላር ዶ መርኣኽኒ? እሞ ካብቶም ሓደገኛታት ናይ ኮንትሮባንዶ ነጋዶ ኢኻ በለኒ። ሓሳበይ ቀይረ ኣለኹ። ዝሓሸ ውሳኔ ንሱ እዩ። ኣኩባ፣ ነዚ ገበን ምሳኻ ኮይኑ ዝፈጸሞ ሰብ መን እዩ? ሚቲቪ በየን ርከብ ደልኩም ነቲ ኣፕ ካብ ፕለይ ስቶር ወይን ከኣ ካብ ኣፕ ስቶር ብምውራድ ነዚ መደብ እዚ ኣባል ንኹን። ምንጪ ሰሓቕ፣ ምንጪ ሓጎስ። ንኣምላኽ ካብ ዝኸፍእ ኣይተምጻለይ ኢለዮ እየ። ንሱ ንህይወት ፈጢርዋ፣ ንሱ ከኣ ልዕሊ ዝኾነ ይሓልየላ። እታ ጽንዓትኩ እኮ ኣነ ተዝኾን ቀደም ተጸለልኩ ነይረ። ናይ ጸላም መናብርተይ፣ ኣብ ብዙሕ ጸልማት ህይወትካ ኣብ ጎንኺ ነይረ፣ ንስኺ እውን ኣብ ጎነይ። ደጊም ኣኸለ በቃ፣ ባስታ ባስታ፣ ኣስናንጫሕ ብስሓቕ ትዋሕ። እዚ መደብ እዚ ንኹሎም ስነ ጥበባውያን ክፉት መድረኽ ምዃኑ ንሕብር። ሚቲቪ ብሉጽ ቻነል። ሓሚሙልካ ኣይትኸዶ፣ ደኺሙልካ ኣይትምዕዶ፣ ናይ ሎሚ ጋዶ ጋዶ፣ ወረጃኹም ብማዕዶ፣ ትዝንጥሎ በግህዶ፣ ብቓዛ ተሰንብዶ፣ ተደለኻ ትኽሕዶ፣ ተደለኻ ትምዕዶ፣ ብኦንላይን ትነግዶ፣ ብዕሽነት ትኸዶ፣ ኢድ ነሲእካ ትሰዶ።